ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይዚ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ዩኤል ሃብተኣብ ኣብ መድረኽ ዝተዋሃብኳ ብጫ ማልያ ኣብ መደቀሰይ መጺኦም ወሲዶማ ክብል ተዛሪቡ። ንገለ ካብቲ ስዉእ ሓርበኛ ስዒድ ሳልሕ መኪ ዝገበሮ ዓበይቲ ንጥፈታት ኣመልኪቱ ዝወጸ እዋናዊ መግለጺ። ቱርኪ ምስ እስራኤል ዝነበራ ንግዳዊ ርክብ ደው ኣቢላን ካልኦትን ዝብሉ ዜናታት ሒዘ መጺአኩም ኣለኹ። ሰናይ ምክትታል። ኲናት ቃዛ፣ ቱርኪ ምስ እስራኤል ዝነበራ ንግዳዊ ርክብ ደው ኣቢላ። ቱርኪ፣ እስራኤል ብሰንኪ እቲ ኣብ ልዕሊ ቃዛ እትወስዶ ዘላ ወታደራዊ ስጉምትታት ኣብ ወሽመጥ ቃዛ ዝተጋደደ ዘሕዝን ሰብኣዊ ቅልውላው ብምጥቃስ፣ ምስ እስራኤል ዝነበራ ኩሉ መዳያዊ ርክብ ንግዲ ጠጠው ኣቢላ። ሚኒስትሪ ንግዲ እታ ሃገር፣ እዚ ስጉምቲ ክሳብ እስራኤል ናብ ቃዛ ዘይተቋረጸን እኹልን ረድኤት ክኣቱ እተፍቅድ ከም ዝጸንሕ ኣፍሊጡ። ኣብ ዝሓለፈ ዓመት ኣብ መንጎ ክልቲአን ሃገራት ዝነበረ ንግዳዊ ርክብ ኣስታት 7 ቢልዮን ዶላር ዝግመት ከም ዝነበረ ጸብጻባት የመልክቱ። ሚኒስትሪ ጉዳያት ወጻኢ እስራኤል ፕሬዚደንት ረጺፕ ጣይፕ ኤርዶጋን ልክዕ ከም ውልቀ መላኺ ይዋሳእ ኣሎ ክብል ከሲሱ። ብተወሳኺ ኤርዶሃን ረብሓ ህዝብን ነጋዶን ቱርኪ ከምኡውን ኣህጉራዊ ንግዳዊ ስምምዓት ዕሽሽ ይብሎን ኣሎን ክብል ኣብ ኤክስ ጽሒፉ። እቲ ሚኒስተር ወሲኹ ምስ ቱርኪ ንዝግበር ንግዳዊ ርክብ ኣማራጽታት ክርከቦ መምርሒ ከም ዝሃበ ኣፍሊጡ። ቱርኪ ኣብ ዝሃበቶ መግለጺ እቲ ንግዳዊ ምቁራጽ ንኹሎም ፍርያት ዝሽፍን ምዃኑ ገሊጻ። መንግስቲ እስራኤል ናብ ቃዛ ዘይተቋረጸን እኹልን ዋሕዚ ሰብኣዊ ሓገዝ ምእታው ክሳብ ዘፍቅድ ቱርኪ ነዞም ሓደስቲ ስጉምትታት ብጥብቂ ክትትግብሮም እያ ኢሉ። እታ ዝበዝሐ ክፋል ማሕበረሰብ ኢስላም ዘለዋ ቱርኪ ብ1949 ፈላሚት ንእስራኤል ኣፍልጦ ዝሃበት ሃገር እያ ነይራ። ኣብ ዝሓለፈ ዓሰርተታት ዓመታት ግን ዝምድናታተን እናተሃላለኸ መጺኡ። ኣብ 2010 ቱርኪ ምስ እስራኤል ዝነበራ ዲፕሎማስያዊ ርክብ ኣቋሪጻቶ። እዚ ድማ 10 ደገፍቲ ፍልስጤማውያን ዝኾኑ ቱርካውያን ደለይቲ ፍትሒ ነቲ ኣብ ቃዛ ዝነበረ ዕጽዋ ባሕሪ ንምስባር ብቱርኪ ናብ እትውነን መርከብ ዝተሰቕሉ ኮማንዶታት እስራኤል ብዝተፈጥረ ግጭት ድሕሪ ምቕታሎም እዩ። ክልተኣዊ ዝምድናታተን ኣብ 2016 ናብ ንቡር እንተተመልሰ እኳ፣ ድሕሪ 2 ዓመት ግን ኣብ ዶብ ቃዛን እስራኤልን ተቓውሞታት ኣብ ዝካየደሉ ዝነበረ እዋን፣ እስራኤል ንፍልስጤማውያን ብምቕታል ኣብ ዘጋጠመ ምስሕሓብ ክልቲአን ሃገራት ንሓድሕደን ላዕለዎት ዲፕሎማሰኛታት ሰጒገን። ፕሬዚደንት ኤርዶሃን ድሕርቲ ዝሓለፈ ዓመት ብ7 ጥቅምቲ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ፣ እስራኤል ብዛዕባ እትወስዶም ዘላ ስጉምትታት ዝህቦ ነቐፌታታት እናሓየለ ይመጽእ ኣሎ። ኣብ ዝሓለፈ ወርሒ ጥሪ ቀዳማይ ሚኒስተር እስራኤል ቤንያሚን ናታንያሁ ዝጀመረ ወተሃደራዊ መጥቃዕቲ ካብቲ ሂትለር ዝገበሮ ዝንእስ ኣይኮነን ኢሉ። ናታንያሁ ኣብ ዝሃቦ መልሲ ድማ ኣብ ልዕሊ ኩርዳውያን ምጽናት ዓሌት ዝፍጽም፣ ንመግዛእቱ ዝቃወም ጋዜጠኛታት ብምእሳር ክብረ ወሰን ዓለም ዘለዎ ኤርዶሃን ሞራል ክሰብከና ዝኽእል ናይ መወዳእታ ሰብ እዩ ኢሉ። እስራኤል ብሰንኪ እቲ ኣብ ወሽመጥ ቃዛ ዘሎ ኩነታት ዝወርዳ ዘሎ ዓለም ለኻዊ ነቐፌታ እናሓየለ ከም ዝመጸ ይፍለጥ። ኣብ ዝሓለፈ ወርሒ ብውድብ ሕቡራት ሃገራት ዝድገፍ ገምጋም 1.1 ሚልዮን ሰባት ኣዕናዊ ጥሜት ከም ዘጋጠሞም፣ ኣብ ወርሒ ጉንበት ኣብ ሰሜናዊ ቃዛ ጥሜት ከጋጥም ከም ዝኽእልን ገሊጹ ነይሩ። ትማሊ ሓሙስ ዋይት ሃውስ ናብታ ግዝኣት ዝኣቱ ዋሕዚ ሓገዝ ንምምቻእ ብሰራዊት ኣሜሪካ ዝተሃንጸ ጽርግያ ውሽጢ መዓልታት ክኽፈት ምዃኑ ገሊጹ። ኣሜሪካ መራኽብ ሎጂስቲክን ሰራሕተኛታትን እቲ ተንሳፋፊ ጽርግያን ኣብ ጎኒ መርከብ ሓይሊ ባሕሪ ኣሜሪካ ክእከቡ ዘርኢ ስእልታት ዘርጊሓ እያ። ይኹን እምበር እዚ ኮሪደር ባሕሪ ነቲ ብምድሪ ዝግበር ምብጻሕ ረድኤት ዝትክእ ስለ ዘይኮነ፣ ሕጂ እውን ብዝሒ ዘለዎ ረድኤት ንምብጻሕ እቲ ዝተዓጽወ መንገድታት ምኽፋት እንኮ ኣማራጺ ከም ዝኾነ እዩ ዝግለጽ። እስራኤል እቲ ካብ መሓዙታ ዝኾና ሃገራት ምዕራብን ዓለም ለኻዊ ትካላት ሓገዝን ዝበጽሓ ዘሎ ጸቕጢ ስዒቡ፣ ኣብ መጀመርታ እዚ ሰሙን ናብ ሰሜናዊ ቃዛ ዝወስድ መሳገሪ ኤረዝ ዳግማይ ከፊታቶ ነይራ። እንተኾነ ዮርዳኖስ ገለ ረድኤት ዝጸዓና መካይን ቅድሚ ምስጋረን ብሰፈርቲ እስራኤል መጥቃዕቲ በጺሕወን ኢላ። ኣብዚ ቀረባ እዋን ብውድብ ሕቡራት ሃገራት ዝተደገፈ ጸብጻብ፣ እቲ ኣብ ቃዛ ዘጋጠመ ሰብኣዊ ዕንወት ናብ ሰብ ዝሰርሖ ጥሜት ይቕየር ከም ዘሎ መርትዖ ኣቕሪቡ እዩ። ላዕለዋይ በዓል ስልጣን ሰብኣዊ መሰላት ሕቡራት ሃገራት ቮልከር ቱርክ ንቢቢሲ ኣብ ዝሃቦ ቃል፣ እስራኤል ኣብ ቃዛ ጥሜት ከም መሳርሒ ኲናት ትጥቀመሉ ከም ዘላ ዝገልጽ ዘእምን ጉዳይ ኣሎ ክብል ተዛሪቡ። እስራኤል ረድኤት ናብ ቃዛ ከይኣቱ ትድርት ኣላ ንዝብሉ ክስታት ብምንጻግ፣ ሕቡራት ሃገራት ኣብ ውሽጢ ቃዛ ንዝርከቡ ሰባት ረድኤት ክዕድል ኣይከኣለን ብምባል ትነቅፍ። ዩኤል ሃብተኣብ ኣብ መድረኽ ዝተዋሃብኳ ብጫ ማልያ መደቀሲ መጺኦም ወሲዶማ ክብል ተዛሪቡ። ኣብቲ ንመበል 19 ግዜ ዝካየድ ዘሎ ናይ 2.2 መዐቀኒ ዘለዎ ዙር በኒን ምስ ጀርመናዊት ጋንታ ባይክ ኤድ ኮይኑ ውድድሩ ዘካይድ ዘሎ ተቐዳማይ ዩኤል ሃብተኣብ ትማሊ ኣብ ዝተኻየደ ሳልሳይ መድረኽ ንኹለን እተን ዝተዳለዋ መዳልያታት ክውንነን ክኢሉ ኣሎ። ዩኤል ሃብተኣብ ኣብቲ ትማሊ ንብጫ ማልያ ንዝበለጸ መንእሰይ፣ ንዝበለጸ ኣፍሪቃዊ ተቐዳዳማይን ዝበለጸ ቮላንቲስታን ዝወሃብ ኣርባዕተ ማልያታት እዩ ክውንነን ክኢሉ ዘሎ። ዩኤል ሃብተኣብ ኣብ ቀዳማይ መድረኽ ካብ ከተማ ባኩምበ ናብ ኡዱጉ 125.8 ኪሎ ሜትር ዝተዘርግሐት ቀዳመይቲ መድረኽ ብቕጽበታዊ ውድድር ቀዳማይ ወጺኡ። እንተኾነ ድሒሮም ኣዳለውቲ እቲ ውድድር ነቲ ሻድሻይ ዝወጸ ኣልጀርያዊ ዑዘዲን ላጋቤም ናብ ቀዳማይ ደረጃ ሂቦሞ። ዩኤል ምስ ቢቢሲ ኣብ ዝቐበሮ ቃለ መሕተት ነቲ ምኽንያት ከረድእ እንከሎ፣ ካብ ደቂ ጋንታይ ሳልሳይ ርእሲ ብሓፈሻ 11 ሰባት ንኸውን ተፈሊና ኣብ ቅድሚት ኣብ ዝነበርናሉ ጸወታ ክዛዘም 2 ኪሎ ሜትር ኣብ ዝተረፈሉ ክልተ ጽርግያ ነይረን። ነቲ ዝመርሓና ዝነበረ በዓል ሞተር ሳይክል ተኸቲልና ከኣ ብየማን ጽርግያ ሒዝና ኣብ ንኸደሉ ዝነበርና ዓዘዲን ላጋብ 50 ሜትሮ ዝኸውን ብጸጋማይ ጽርግያ ከይዱ ተሓዊሱና። ናብ ቅጽበታዊ ውድድር ከኣ ኣቲና። ኣነ ከኣ ቀዳማይ ወጺኤ። እንተኾነ በዚ ኣይትኺዱ ዝብል ምልክት ነይሩ እዩ። ዓዘዲን ላጋብ ጥራይ ድማ እዩ በታ ቅንዕቲ መንገዲ መጺኡ ተባሂሉ። ዓዘዲን ናብ ቀዳማይ ኣምጺኦም ንኹልና ሓደ ደረጃ ኣውሪዶምና። ብሓንቲ ካልኢት በሊጽኒ ከኣ ዓዘዲን ላጋብ ብጫ ማልያ ሒዝዋ ይብል። ዩኤል ኣብቲ ትማሊ ዝነበረት 156.4 ኪሎ ሜትር ንውሓት ዝነበራ ካልኣይቲ መድረኽ እውን ሓምሻይ ኮይኑ ዛዚምዋ። እታ ብጫ ማልያ ሒዙ ዝነበረ ዓዘዲን ላጋብ ካብ ተመሳሳሊ ግዜ መበል 24 ኮይኑ ኣትዩ። ዩኤል ብኣዳለውቲ እቲ መድረኽ ብናይ ቦነስ ግዜ ብጫ ማልያ ከም ዝሓዘ ተሓቢርዎ ከኣ ኣብ መድረኽ ደይቡ። ብጫ ማልያ ንዝበለጸ መንእሰይ ትወሃብ ማልያ፣ ዝበለጸ ኣፍሪቃዊ ተቐዳዳማይ ተባሂሉ ሰለስተ ማልያታት ክውንን ክኢሉ። ናብ ሆቴሎም ኣብ ዘምርሕሉ ግን ኣብ ድራር እንከለዉ እቶም ኣዳለውቲ መደብ ብጫ ማልያ ንዓዘዲን እያ ትግባእ ኢሎም ከም ዝሓበርዎ ዩኤል ይዛረብ። ብሓፈሻ እቶም ኣዳለውቲ ነቲ ማዳልያታት ጽቡቕ ገይሮም ከወሃህድዎ ኣይከኣሉን። ኣነ እትው ምስ በልኩ ብቦናስ ግዜ ብጫ ማልያ ሒዝካያ ኣለኻ ኢሎምኒ። ኣብ መድረኽ ከኣ ተቐቢለያ፣ እቲ ዝተረፈ ማልያታት እውን ዓቂበዮ። ኣብ ገዛ ምስ መጻና ዋላ ናይ ካልኢት ቦናስ ይሃልኻ፣ ሎሚ ልዕሊ ሓደ ካልኢት ስለ ዘይበለጽካያ ብጫ ማልያ ናብ ዓዘዲን ላጋብ እያ ትግባእ ኢሎም ብጫ ማልያ መሊሶማ ይብል። ትማሊ ኣብ ዝነበረ ሳልሳይ መድረኽ ግን ነቶም ኣዳለውቲ ብዘየጠራጥር ብጫ ማልያ ክውንና ኣለና ኢልና ኢና ኣቲና ዝበለ ዩኤል፣ ኣብ መበል 50 ኪሎ ሜትር ናይ ግዜ መቖሸሽ ተውህብ ናይ መንጎ ቅጽበታዊ ውድድር ስለ ዝነበረት ምስ ጋንትኡ ብምዃን ኣብኣ ግዜ ብምኽሳብ መሪሕነት ክርከብ ሓሊኖም ከም ዝኣተው ይገልጽ። ክሳብ እታ 50 ኪሎ ሜትር ጋንታይ ነታ ጸወታ ብምቁጽጻር ንዝነበረ ናይ ምህዳም ፈተነ እናምከኑ ክሳብ እታ ሕንጻጽ በጺሕና። ኣብኣ ከኣ ቀዳማይ ስለ ዝኣተኹ ከኣ ብጫ ማልያ ናይ ኣርባዕተ ካልኢት ፍልልይ ኣንጺፈ ከም ዝሓዝኳ ከረጋግጽ ክኢለ። ብድሕሪኡ ዝነበረ ነታ ማልያ ምዕቃብ ጥራይ ነይሩ ይብል። ኣብ መወዳእታ ሓሙሽተ ተቐዳደምቲ እኳ እንተሃደሙ፣ ኩሎም ኣብ ናይ ብጫ ማልያ ዝወዳደሩ ተጻወትቲ ስለ ዘይነበሩ፣ ዩኤልን ጋንቱን ብዘይ ስክፍታ ብጫ ማልያ ክዕቅቡዋ ክኢሎም። ዙር በኒን ጽባሕ ኣብ ኡንሂ ክሳብ ፖርት ኖቪ ዝዝርጋሕ 97.2 ኪሎ ሜትር ድሕሪ ምክያድ፣ ቀዳም ሓምሻይን ናይ መወዳእታን ካብ ኣግንባዞም ናብ ኮቶኖ 154.3 ኪሎ ሜትር ብምክያድ እዩ ክዛዘም። ዩኤል ሃብታብ ኣብዘን ክልተ ተሪፈን ዘለዋ ክልተ መድረኻት ምስ ጋንትኡ ብምዃን ብጫ ማልያ ንምዕቃብ ክሰርሕ ምዃኑ እዩ ዝሕብር። ንብጫ ማልያ ንምዕቃብ ኣብ እንሰርሓሉ እተን ዝበለጸ መንእሰይ፣ ዝበለጸ ኣፍሪቃዊ ተቐዳዳማይን ዝበለጸ ቮላቺስታን ዝወሃባን እውን ክዕቀባ ይኽእላ እየን። ግን እቲ ግዜ ኣርባዕተ ካልኢት ጥራይ ስለ ዝኾነ ጥንቃቐ ዘለዎ ጸወታ ኢና ክንጻወት ኢሉ። ኣብዚ ሓሙሽተ መድረኻት ዘለዎ ዙር በኒን ሃገራውያን ጋንታታት ሞሮኮ፣ ኣይቨሪ ኮስት፣ በኒን፣ ኣልጀርያ፣ ሞሪሸስ፣ ማሊ፣ ቶጎን ቡርኪና ፋሶን ከምኡ ከኣ ክለባት SH ቬሎ፣ ቲም ቦርን ሃውርስ፣ ባይክ ኤድ፣ ጋንታ ላቤኖስን ነፍሲ ወከፈን ሸሽዱሽተ ተቐዳደምቲ ሒዘን ይወዳደራ ኣለዋ። ብዛዕባ ሓርበኛ ስዒድ ሳልሕ መኪ፣ ትትኩር ተመራማሪ ስነ ባሕርን ጥዕናን ውፉይ ምኩርን ዲፕሎማሰኛን ኣድማዒ ሚኒስተርን ዝነበረ ገለ ካብ ዝገበሮ ነገራት ንምግላጽ ዝወጸ ሓድሽ መግለጺ። ስሉጣት ኣንበብቲ፣ ፋስት ሪደርስ ተባሂሎም ምስ ዝፍለጡ ኣባላት መሪሕነት ኤርትራ እዩ ዝጽብጸብ። ንሓደ ዓቢ መጽሓፍ ኣብ ዝተወሰነ ሰዓታት ናይ ምንባብ ፍሉይ ተውህቦ ዝተዓደለ እዩ። ኣብ ርእሲ እቲ ሓያልን ትንፋስ ዘይህብን ናይ ሚኒስተርነት ስርሑ፣ ማለያ ዘይብሉ መጽሓፍቲ ኣንቢቡ እዩ። ናይ ዘንበቦ መጽሓፍቲ ኣርእስትን ዘንበበሉ ዕለትን ዝርዝር ብዝግባእ ስለ ዝስንዶ፣ መዓስን ብኸመይን ክንድኦም ዝኣኽሉ ብዙሕ መጽሓፍቲ ከም ዘንበበ ንረኣዩ ዘደንጽ እዩ። ብ1948 ኣብ ጎልዒ ከባቢ ኣስመራ ዝተወልደ ስዒድ ሳልሕ መኪ ካብ ቀዳማይ ክሳብ 12 ክፍሊ ኣብ ኣስመራ ተማሂሩ። ኣብ ዩኒቨርሲቲ ኣስመራ ካብ ነርስነት ዲግሪ ተመሪቑ። ስዒድ ብተወሳኺ ኣብ ተመሳሳሊ ዩኒቨርሲቲ ብስነ ፍልጠት ሳይንስ ካልእ ዲግሪ ሰቒሉ እዩ። ኣብ ፈለማ ሰብዓታት ናብ ኣሜሪካ ዘምርሐ ሳልሕ መኪ ኣብታ ሃገር እውን ኣብ ስነ ፍልጠት ሃብቲ ባሕርን ጥዕናን ክልተ ተወሰኽቲ ዲግሪታት ዝጸዓነ ዝነውሐ ግዜኡ ኣብ ትምህርትን ንባብን ዘሕለፈ ምሁር እዩ። ጎኒ ጎኒ ትምህርቱ ካብ 1972 ኣትሒዙ ኣብ ሓፋሽ ውድባዊ ቃልሲ ብንጥፈት ክዋሳእ ዝጀመረ ስዒድ ሳልሕ ነዊሕ ከይጸንሐ ወኪል ህዝባዊ ግንባር ሓርነት ኤርትራ ኣብ ኣሜሪካ ኮይኑ ክዓዪ መሪሕነት እቲ ውድብ ተመዚዙ። ብኡ መሰረት ቃልሲ ህዝቢ ኤርትራ ኣብ ኣሜሪካን ኤምባሲታት ዝተፈላለያ ሃገራትን ሰፊሕ ተፈላጥነት ንክህልዎ በቲ ምቕሉልን ኣብ ትምህርቲ ዝምርኮስን ኣቀራርባኡ ኣሰንዩ ዓበይቲ ሃገራዊ ስርሓት ዓመመ። ናጽነት መላእ ሃገር ምስ ተረጋገጸ ኣብ 1991 ናብ ኤርትራ ጠቕሊሉ ድሕሪ ምእታዉ ሚኒስተር ሃብቲ ባሕሪ ኮይኑ ተመዚዙ። ነቲ ሚኒስትሪ ከም ትካል ኣብ ምህናጽን ጸጋታት ባሕሪ ብዝግባእ መዝሚዝካ ንዕዳጋታት ውሽጢ ሃገር ኣብ ምዕጋብን ናብ ወጻኢ ብመልክዕ ሰደድ ኣብ ምልኣኽን እውን ኣበርቲዑ ተዋሲኡን ተዓዊትሉን። ካብ 1997 ክሳብ 2009 ሚኒስትሪ ጥዕና ኮይኑ ኣብ ዘገልግለሉ ከኣ ኣገልግሎት ጥዕና ኣብ ኤርትራ ብምስፋሕን ተመሓላለፍትን ዘይተመሓላለፍትን ሕማማት ብምቁጽጻርን ንኤርትራ ሓያሎ ግዜ ተሸላሚት ውድብ ጥዕና ዓለም ንኽትከውን ልዑል እጃም ነይርዎ። ኣብታ ዝተሰውኣላ ዓመተ 2009 ናብ ሚኒስተር ሃብቲ ባሕሪ ተመሊሱ ዝነበረ ሚኒስተር ስዒድ ሳልሕ መኬ ብ2 ጥቅምቲ ኣብ መበል 62 ዓመት ዕድሚኡ ብሃንደበት ኣብ ባጽዕ ተሰዊኡ እዩ። ሚኒስተር ሳልሕ ሕዉስ ርእሰ ፍትወት ዘወገደ፣ ሰሪሑ ዘይደክም፣ ሕሉፍ ሃገራውን ኣብ ልዕሊ ህዝቡን ብጾቱን ፍሉይ ሓልዮት ዝነበሮ ተናፋቒ ብጻይ ምንባሩ መሳርሕቱ የዘንትውሉ። ብሰላም ይዕረፍ ውፉይ ጅግና ስዒድ ሳልሕ መኪ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።